ሰባብለው ስላሴ ሲፈጥሩን ተምረናልኛ ከዚህ ሶስትነትን በስም በአካል በግብር ሶስት እያል ብናምንም። ሰላም ሰላም ናይ ገኒቱ ቤተሰብ ሃመይ ፀናሕካትኩም ሃመይ ቃንካትኩም ሰላምካትኩም ኣብድናኹሞ ብዙሕ ትርፍ ይበለለይ እናበልኩ ማለት እዩ። ቪድዮ ብላይክ ጀምርዎ ሳብስክራይብ ዳገበርኩም ድማ ኣበረታትዑኒ ሸር ናገበርኩም ማለት እዩ። ኣስተያየትኩም ድማ ኣብ ኮመንት ኣቕምጡለይ እምበርና ልማዓንቲ ቪድዮ ማለት እዩ። ፍልይ ብድበለ ቪድዮ የምሕ ዘለኹ መፀ ድነኹ ክሳብ መወዳእታ ሓበርኩም ንፅንሑ እና ልማዓንቲ ፍልይ ድበለ ጋሻ ይድንህኒ ማለት እዩ። ሰርፕራይዝ ክገብር ሃም ዘብለ ፀበብ ኣበለ ኣዘጋጀየ ድንኹ ማለት እዩ። እና ሓደ ሓደ ግዜ ሲ ኣብ እጃዛ ውፅእ ትብለናስ ኣእምሮና ንኽነዕርፍ ማለት እዩ። ኣእምሮና ንምዕራፍ ሲ ሓደ ሓደ ግዜ ሲ ሃም ዝገበርና ዝንጥንጥ ኣበልና ገዛና ዋላ ብተድናትና ማለት እዩ። ኣነ ብዛድናትኒ ኸዚ ጋሽ ክቐበልለይ ማለት እዩ። ምን ምዃን ጋሽኦ ኣይነግረኩም ይገምቱ እና ሃም ዝብለ ዕምበባ ገብረ ሽምዓ ያብርሀ ኣነፃፅፈ ኮሳት ረገላ ኣቀራርበ ድነበረኒ ብዙሓይ ተቐረፀይ ትድሰራሕኽዎ ማለት እዩ። ሓፍረ ስታየት ኬትውንስ ማለት ዓይን ከይወድቆ እና ሃም ዝብለ ፍንሽንሽ ኣብለ ይድንቕቲ ድመን ይመስለካትኩም መን ክቐበል ይመስለካትኩም? እጃዛሲ ሓደ ሓደ ግዜ በቃ ነፃነትና ንረክበሉ ማለት እዩ። 24 ሰዓት ኣብ ስራሕ ብትፀመድና ኢና በተለይ ኣብ ዓዲ ዓረብ ድነና ጓላት ማለት እዩ። ባዕልና ንባዕልና ኩልና ውሽጥና ንፈልጥልና እያ 24 ሰዓት ሲ ኣብ ስራሕ ትፀምድና ኢና ነሕልፎ እታ ሻወር ምግባር ሻወር ገብርኻ ባዝሊን ገብርኻ ገለ ድምድቃስ ኳሲ ሓንቲ ግዜ የብልና ኣብ ዓዲ ዓረብ ማለት እዩ። ኩልና ብንፈልጦ ኣብ ካልእ ዓዲ 4 ሰዓት 8 ሰዓት እንድሕር ሰራሕናሲ እንድሕር ሰርሖ ምስ ብጣዕሚ እንትን እዩ ማለት እዩ። ካብኡ ላዕሊስ ብዙሕ ኣይሰርሑ እሱ ሰራሕካለ ብዙሕ ቅርሺ ኢኻ ተግኒ ኣሕና ግን 24 ሰዓት ሰርሕና እቲ ናግንዮ ቅርሺ ለ ባዕልና ንፈልጦ ኣብ ምንታይ ናጠፍኦ ለለ ባዕልና ንፈልጦ ማለት እዩ። በተለይ ኣብ ስዑዲ ዓረብ ድንሄና ኣጓላት ደቂ ኣንስትዮ ማለት እና ስለዚ ኣነ ድባዕለይ ብወገነይ ማለት እዩ ኣብ እጃዛ ክመፅእ ከለኹ በቃ ኣእምሮኤ ክዕርፍ ለየ ድመፅእ ብእውነት ኣእምሮኤ ስዕርፍ ካብ ብልብል እየ ድመፅእ ማለት እዩ። እና ከዚ ኣብዚ መስቲ እስቲ ሓደ ሓደ ግዜ ሲ ሃም ዝብልካ ዝንጥ ኣብልካ ገሻ ምቕባል ፅቡቕ እዩ ብለ ስለ ድሓሰብኽዎ ሃም ዝብለ ቅርርብ ኣበለ ተዘጋጀ ከዚ ጋሽ ኢና ትፅበኹ ማለት እዩ። እና ንገምት እስቲ መን ይመስለኩም ጋሻ ሰርፕራይዝ ክገብር እዩ ንሰብ ማለት እዩ። ሃም ዝብለ ኣስተኻኽለ ንኸቐበል ሰርፕራይዝ ንክገብር ማለት እዩ። እና ትገሸይ ድማ ድሓረ ትርእይዎ ይኹም ማለት እዩ። እዛ ንረቐበሎ ገሻ ሃዚ ኩሉ ፍንሽንሽ ኣበለሲ ድመን ምዃኑሲ ድሓረሲ ትርእይዎ ይኹም ማለት እዩ። ኣብዚ ናፀበኽዎ እዩ ድሙንሙን እናበልኹ ድካሽዑ ንባዕለይ ክዝናነ ይብለ ማለት እዩ። እናፀበኹ ዕምበባ ናበተኑ ከገለ ናፀበኽዎ ኢና መን ይመስለካትኩም እስቲ? መጨረሻ ጋሽ ከፋልጠኩም በቃ ከዛ ኣቀራርበ ንእኹ ለለ ካልእ ድብላዕ ማለት እዩ። ድብላዕ ድስተ ገለ ኣቀራርበ ንእኹ እና ጋሽአይ
እሺ ክነግረካቶም ገሽ እሺ ጋሸይ ማለት እዩ ነብሰይ ማለት እዩ ባዕለይ እናሲ ድባዕልኻሲ ሓደ ግዜሲ ሃም ዝብልኻ ኣእምሮኻሲ ፍትሕ ምባልሲ ፅቡቅ እዩ ማለት እዩ። ኣእምሮኻሲ ካብ ጭንቀት ካብ እንታይ ዝበሃል ንምግልጋል በቃ ሓደ ሰብሲ ኣነ ድባዕለይ ማለት እዩ ብጣዕሚ ክጨናነቕ ከለኹ ግዜ ኣብ ስራሕ ከሕልፎ ኣብ ድሙንሙን ከሕልፎ ኣብ ዝኾነ ነገር በቃ ከሕልፎ ደስ ይብለኒ ማለት እዩ። ኣብ እጃዛ ትወፅእ ለና ድማ ሃምዚ ህድእ ብልና ማለት እዩ ባዕልና ድባዕልና ድነብስና ንሓተሉ ድነብስና ንጥይቐሉ ሃመይ ሃም ድንህና ነረጋግፀሉ ሓደ ግዜሲ ሃምዚ ብኻ ዝንጥ ኣቢልካ ደነብስኻሲ ፍስሓ ሓጎስ ምሃብሲ ፅቡቅ እዩ። ኣነ ይርድአኒ እዩ ኣብ ባዕለይ ኩሉ ነገር ስለ ዝበፅሐሲ ብዙሕ ነገር እየ ዳጨናንቃና ኣብ ስደት ኮይንና ስራሕ ምስኣን እንሆ ከዚ እጃዛ ስራሕ ስእናይና ንወፅእ ኣለና መብዛሕትና ማለት እዩ። ኣነ ባዕለይ ብእውነት ብትኽክል ማለት እዩ ካዕርፍ ወይ ድዛ ካዕርፍ ብላ ሓስበያ ወፀ ይፈልጥ ግን እንድሕር ወፀ ግና በቃ ኣእምሮይ ካዕርፎ እዩ ደስ ዝብለኒ ማለት እዩ። ስራሕ እንድሕር ወፀ ገለ ማለት እዩ ኣጋጣሚ ስራሕ ስለ ዝወፃኹ ድማ ከዚ ማለት እዩ ሃም ዝገብረ ዝንጥንጥ ኣበለ ንእሽተን ርእሰይ ኣእምሮይ ካዕርፍ ደለይ ማለት እዩ። ኩሉ ነገር እንሆ ጭንቀት እንሆ ስራሕ ምስኣን እንሆ ሓዘን እንሆ ብዙሕ ነገር እዩ ኣብ ስደት ማለት እዩ። ግን ኩሉ ነገር ድምርሳዕ ነብስኻ ትዝክርነካ ማለት እዩ። እዚ ኸዚ ኣነስ ኩሉ ህንደይ ነገር ዳሕለፍዎ ባዕለይ ህንደይ ነገር ዳሕለፍዎ ነብሰይ ድቐፃዕኽዎሲ ብጣዕሚ የጣዕሰኒ ማለት እዩ። ብጣዕሚ እየ ከጣዕስ ምክንያቱ ኩሉ ነገር ድኾንሲ ብፍቓድ ኣምላክ እዩ። ተሓዘን ተኾነ ኩሉ ነገርሲ እግዚኣብሔር ኣምላክ ድወሎ ካቲ ድወለሲ ኣይሓልፍ እዩ ካቲ እግዚኣብሔር ድወለሲ ምንም ድሓልፎ ነገር ስለዘየለ ሓና ስለትጨነቕናዮ ንውስኸ ነገር የብልና ኣሕና ድገበርና ተገበርናሲ እግዚኣብሔር ኣምላክ ፍቓዱ እንተዘይኮይኑስ ምንም ድቃርለ የለይ ድጎድል የለይ ድውሳኽለስ የለይ ኩሉ ብእግዚኣብሔር ፍቓድ ስለዝኾነ ከም ገብረ ኣምነሉ ድባዕለይ ማለት እዩ። ናይ ባዕለይ እምነት ትደሕለፍኽዎ ካርተት ትደሕለፍኽዎ ነብሰይ ትባላሽዩ ገፀይ ተባላሽዩ ብሓቂ ና ደጋዊ ፅባቐ ይኹን ና ደጋዊ ኩሉ ነገር ፈራሸይ ሓላፊ እዩ። ግን በቃ እቲ ዳጨናነቕኽዎ ስለ እግዚኣብሔር ደይ ምእማነይ ድብለ ብጣዕሚ እዩ ዳናስሐኒ ማለት እዩ። ኩሉ ግዜ ኣብ እግዚኣብሔር እንድሕር ትውከል ኮይንካሲ ጭንቀት ኣይህልየካ በርግጥ ትሓስብ ኢኻ ሰብ ስለዝኾንካ ትሓስብ ዳኣምስ ግን ኣይትጭነቐይ ማለት እዩ። ኩሉ ጾርድኻ ወደኩም ኩልኩም ያዕርፍ ሃምዱለና ቃልሲ ኩሉ ጾርድኻ ወደናሲ ድእግዚኣብሔር ኣቢልና ድነብስና ድስጋና ዕረፍቲ ክንህብ እዩ ድግበአና ማለት እዩ። ደይምጭንናቕ ኣእምሮና ደይምጭንናቕ ጭንቀት ሓጢኣት እዩ ድወልድ ጭንቀትሲ ሓጢኣት እዩ ድወልድ ዳኣምሲ ፅቡቕ ነገር ኣይወልድ ማለት እዩ። እና ሃምዚ ብለ ድነብሰይ ፍንሽንሽ ኣበለ ውዕለ ማለት እዩ እና ሰርፕራይዝ ድገበርኽዋ ድመንያ ድነብሰይ እዩ ማለት እዩ። በድገዛ ነብሰይሲ ሰርፕራይዝ ገበረያ እና ድመን ተፀብኻቶም ነበርኩም ማንም ሰብ የብለይ ድነብሰይ እያ ሰርፕራይዝ ድገበርኽዋ ማለት እዩ። እናስ ሓደ ግዜሲ ድነብስኻትኩም ከስኻትኩም እስቲ ድነብስኻትኩም እስቲ ሰርፕራይዝ ገበርዋ ማለት እዩ። ድነብስኹምሲ ሰርፕራይዝ ትገበርዋ ሓደ ግዜ እና ኣነ ልማዓንቲ ደስ ዝብለኒ ውዕሉ ማለት እዩ። እዚ መስል ቪድዮ ክሳብ መጨረሻ ስለተከታተልኩም ይቀኒየኒ ምግበር ሰባብለው ስላሴ ሲፈጥሩን ተምረናልኛ ከዚህ ሶስትነትን በስም በአካል በግብር ሶስት እያል ብናምንም